سلام زي خبركم تخطاتلتي بين تيفي نلومي قدام عاسرتن حسز تلالو على توزينات تزلكم مسئلخو بقدامنة أرست زينا مكتلاب بومبر حوحاتات وقيتاتشو ردا أبه ودواوي قوبائه كام زي ساتفافليتو بورد مرس ايتوبيا نحوحات بفولي كونتات كام زي مزقبوه أفليتو تركيا انصار إسرائيل كسي مسريتا روسياوي كوبانيا أبه بوركينا فاسو تكال نيوكليساوي ساعات كهانتيو زي خبركم تخاتلتنا نشانلنا سبسكرايب بمغوار سرانا نختونو ندحاتتكو نامولو تحستو خزقروكمي سناي صانحوت مكتلا بومبر حوحاتات وقيتاتشو ردا بودواوي قوبائي كام زي ساتفافليتو بريزيدنت غزياو ممحدار تግራይን ምክትል አቦንበርን ሕወሓትን አቶ ጌታቸው ረዳ ብትያብ ቀረባ አዋን ክካይድ ዝሕሰብ ዘሎ መበል 14 ጉባኤ ሕወሓት ከም ዘይሳተፍ ቤት ጽሕፈት እቲ ፕሬዝዳንት ገሊጹም እትስተዘርግሐ ደብዳቤ ናይ አቶ ጌታቸው ረዳ ናብ አቦንበር ትውድብህ ደብረጽዮን ገብረ ሚካኤል አቦንበር ማዕከላዊ ኮሚሽን ቁጥር አቶ ተክለ ብርሃን አራያን ዝተጻሕፈኒው ስሙት ከዘይደ ሌላላዊ መርሕነት እቲ ቤት ጽሕፈት ቀዳማይ ነገር ኮሚሽን ቁጥር ነቲ መስራሕ አይተቀበሉን ካላይና አሰራራሓት ውድብ ዝተኸተለ አይኮነን ማዕከላዊ ኮሚቴውን አይወሰነን ክብል አረጋግጹም የተሐላፉ ወሲኹ ዝኾነ ጉጅለ ዝገበሮ ዘሎ እንበር እቲ ውድብ በዘለዎ ፍሉጥ አሰራራሓት ዝተሰነ ከይድ ስለዘይኮነ አነ የለኹንዩ ዝብል ክብል አረድዩም እቲ ጉባኤ ቅድሚ 3 ዓመታት ክካየድ ከም ዝነበሮ ዝተቐሰ ደብዳቤ አቶ ጌታቸው ግን ድማ በሰንኪ ምዕንቃጽ መሪሕነት ከሳብሎሚ ከም ዘይተኻየደ ምጽንሖ ገሊጹም ቅድማ አዋርሕ ጉባኤን ምትሕባር ዝተጣየሰ አሰናዳዊ ኮሚቴ ብውሕዳት ሰባት ከም ዝተጨወየ ብምሕባር ኮሚሽን ቁጥር ከምውን በደረጃ ዞባን ወረዳን ዘለው ካድረታት ሕወሓት ንባዕሎም ካብቲ ጉባኤ የግልሉ ኣለው ኢሉም አባይታ ዘሎ ቅጥዕ ዝጎደሎ ምንቅስቃስ ኣብ መወዳታን ውድብናን ህዝብናን ናብ ሓደጋ ዘእቱ እዩ ዝበለ እቲ ፕሬዝዳንት ግዜያዊ ምምሕዳር ዝግበር ዘሎ ቀይዲ በትኽ ዝበሉ ምንቅስቃስ ካብናቱን ማዕከላዊ ኮሚቴን አፍልጦ ወጻይ ከም ዝኾነ ሓቢሩም እቲ ደብዳቤ ከም ዘመልከቶ መስርሕ ዲሞክራሲያዊነትን ሕጋውነትን እቲ ክካየድ ምሽብሻብ ዝግበረሉ ዘሎ መበል 14 ስሩዕ ጉባኤ ኣብ ሓደ ምርዳእ ዝተበጽሓሉ ኣይኮነን ድሕሪ ኩናት ትግራይ ሕጋዊ ሰብነቱ ዝሰረዘ ሕወሓት ዳግማይ ሕጋውነቱ ክመልስ ሕቶ ክቐርብ ምስ ፌደራል መንግስቲ ዝርባት ክካየድን ምጽንሑ ይፍለጥ كم حدش ودب ديو خمزقب ويزنبرو حقاوي أفلوتو خملسلو زبل قوداي غنا زينتسرن آكات عن كونو يركب حوحات قوباي خكايدن تخوينو مجمريا ببورد مرتسا كمزقب ألو خبل زتسمع كداوي منستر أبي أحمد زي أب زي كون قوباي مكارغن هناب قونتي زأتو كامز خونات انكي غنيروم نزل بغرداوي منستر سيعبو مسؤوز تراخيبو كامز تزرار بزحبر أبوان برحوحات دبرتين اتقوداي تزراري منالوننا قوباي مكاد ناب كالو كونات زأتو ايكونن كبله مجلسي مهاوي ذكر حقاوي أفلطوت ودبن ملاسنا ببورد مرتشا دبداب خامز اتوان أبا وش تخل تسون ملسخ وهابوم كامز تسبيون زغالس اتاب ومبر ملسين تزيهيو مناون قوباي خيك كايديو من تاي تخايدو يلوم دمه ملسي ايهابكم منان كنبلين ايلوم أب صباح مجلسي أبومبر حوحات مس تلفزيون دمص ويانا تግራይ ቃለ መሕተት ዘካየደ ፕሬዝዳንት ጌታቸው ረዳ بوغانو حوحات زاتو دبدابين اتزنبرو حقاو سبنت نملاس زيكونس بمسارات تياب قربا زوصا اواجن الخمز قبز طلب يخبل تزاريبوم ابتتمالي عربي تشعتن حسز زرغحو دبدابك ما كلاي كوميتي حوحات وسانه زي عرفلون زي فلطونا يمزغبا منقسقاس زغبر اكل كم زلو تردينا لنا ما كلاي كوميتي زي فرملو زتچبربر سنزات تحيزو بمسارات تحدش اواج ناب بورد مرصا ኢትዮጵያ حتو آري ولو يبل ስለዝኾነ ድማቲ ናይ ቦርድ መረጻ ዘኣተወ ደብዳቤ ምሕታት ሕጋዊ አፍልጦ ይኹን በስም ሕወሓት ዝግበር ዘሎ ምንቅስቃስ ጉባኤ ናይ ሓደ ጉጅለ ምንቅስቃስ ስለዝኾነ ፈጺማ ኣይቀበሉን ክብል አፍሊጡም በጽንዓቱን ከቃለሱ ይኽብል አቶ ጌታቸው ረዳ ኣብ ደብዳቤው ጠቂሱ ቦርድ መረጻ ኢትዮጵያ ንሕወሓት ብፍሉይ ኩነታት ከም ዝመዝገቦ ፍሊጡ ኮሚሽን ቦርድ መረጻ ኢትዮጵያ ነቲ በሰንኪ ኩናት ትግራይ ወግዓዊ ሕጋዊ አፍልጦ ክኸል ዝጸንሐ ህዝባዊ ወያነ ሓርነት ትግራይ ብፍሉይ ኩነታት ወግዓዊ ምስክር ወረቐት አፍልጦ ከም ዝህቦ አፍሊጡም እንተኾነ እቲ ኮሚሽን ነቲ ሰልፊ ከም ብሓድሽ ከም ዝምዝገብ ብምግላጽ ነቲ ብሕወሓት ቀሪቡ ዝነበረ ዝጸንሐ ሕጋዊ ሰብነቱ ክምለስ ዝጠልብ ሕቶ ከም ዘይተቐበሎ አፍሊጡም
ሕወሓት ንዛመልክቱ ክሳብ ሕጂ ዝሃቦ ሪቱ የለን ሃገራዊ ቦርድ መረፃ ሕወሓት ሕጋዊ ሰብነቱን ኣብ ዝነበሮ ክመልስ ብ13 ሚያዝያንን ብ28 ሚያዝያን 2015 ብኣቋፅራ ገዝ ሕቶ ከም ዘቕርብ ክገልጽ እንከሎ ብመሰረት ኣዋጅ ቁጽሪ 1162 ህዝባር 2011 ግን እቲ ሰልፊ ናብቲ ዝነበሮ ክምለስ ዝኽእል ሕጋዊ ድንጋጌ ከም ዘየለ ጠቒሱም ካብዚ ብዝብገስ ድማ እቲ ሰልፊ ብፍሉይ ኩነታት ንምዝጋብ ዝተመሓየሸ ኣዋጅ መሰረት ብምግባር ከምኡውን እቲ ሰልፊ ናይ ዓመፅ ተግባር ደው ብምባል ብሕገ መንግስታዊ መንገዲ ንኽንቀሳቐስ ከም ዝተሰማምዐ ብምሕባር ብፍሉይ ኩነታት ከም ሰልፊ ክንኽምዝገብ ከም ዝወሰነ ሓቢሩ ድሕሪ ኩናት ትግራይ ሕጋዊ ሰብነቱ ዝተሰረዘ ሕወሓት ዳግማይ ሕጋውነቱ ክመልስ ሕቶ ከቕርብን ምስ ፌደራል መንግስቲ ዝርባት ክካይድን ምጽንሑ ይፍለጥ ባይቶ ወከልቲ ህዝቢ ኢትዮጵያ ብ4 ሰነ 2024 ካብ ሕጋውን ሰላማውን ፖለቲካዊ ምንቅስቃስ ወጻኢም ክንቀሳቐሱ ዝጸንሑ ፖለቲካዊ ጉጅለታት ዳግም ከም ፖለቲካዊ ሰልፊ ንምዝጋብ ዝኽእል ድንጋጌ ዝሓዘ መምሓየሺ ኣዋጅ ከም ዘጽደቐ ይዝከር እዚ መምሓያሽ ንውድብ ሕወሓት ዝኣመሰሉ ኣብ ግጭት ክሳተፉ ዝጸንሑ ሓይልታት ዳግም ንኽምዝገቡ ዝኽእል ስርዓት ንምዝርጋሕ ዝዓለመ እዩ ድሕሪ ውዕል ፕሪቶሪያ ኣብ ትግራይ ጊዜያዊ ምምሕዳር ቆይሙ ተዛማዲ ሰላም እኳ እንተሰፈነ ፈራሚ የተሰምዕ ዝኾነ ሕወሓት ሕጋውነቱ መሊሱ ክረክብ ዘይምኽኣሉ ከዘራርብ ጸኒሕሎ ቱርኪ አንጻር እስራኤል ክሲ መስሪታ ቱርኪያ ኣብቲ ኣቐዲሙ ኣብ ኣህጉራዊ ቤት ፍርዲ ብመንግስቲ ደቡብ ኣፍሪካ ተመስሪቱ ዝጸንሐ እስራኤል ኣብ ልዕሊ ወሽመጥ ጋዛስ ኢሰብኣዊ ተግባራት ትፍጽሞ ምህላዋ ዝገልጽ ክሲ ብውግዒ ከም ተጸንበረት ኣፍሊጣ በዚ ድማ ብመንገዲ እቲ ኣብ ሆላንድ ዝርከብ ኣምባሳደራን ብጉጅለ ሓገግቲ ኣካላትን ሃገር ኣቢላ ኣብ ዘሄግ ኣብ ዝመደበሩ ኣህጉራዊ ቤት ፍርዲ አንጻር እስራኤል ክሲ መስሪታ ቱርኪን ሃገራት እስፓኛ ሜክሲኮ ኮሎምቢያ ኒካራጓን ሊቢያን ሲዕባያ ኣብቲ ጉዳይ ተጸንቢራ ማሕበረሰብ ዓለም ደብዳብ እስራኤል ኣብ ልዕሊ ፍልስጤማውያን ደው ንምባል ሓላፍነቱ ክፍጽምን ኣብ ልዕሊ እስራኤልን ደገፍታን ኣድላይ ጸቕጢ ክትገብርን እያ ቱርኪያ ትጽውዕ ደቡብ ኣፍሪካ ብመወዳእታ ናይ ዝሓለፈ ዓመት ንጉዳይ ደብዳብ እስራኤል ኣብ ልዕሊ ጋዛ ብዝምልከት ኣብ ኣህጉራዊ ቤት ፍርዲ ክሲ ከም ዝመስረተት ይፍለጥ ድሮ ኣብቲ ዝካየድ ዘሎ ደብዳብ መባእታዊ መስርሕ ሕጋዊ ፍርዲ ተኻይዱ እኳ እንተሎ እቲ ቤት ፍርዲ ናብ ናይ መወዳእታ ውሳነ ንኽበጽሕ ዓመታት ክወስደሉ ከም ዝኽእል እዩ ዝግለጽ ምንቅስቓስ ሓማስ ንማዕከናት ዜና ብዝሃቦ መግለጺ ቱርኪ ናብቲ ክሲ ክትጽንበር ዘቕረበቶ ሕቶ ብሓጎስ ከም ተቐበሉ ድሕሪ ምግላጽ እቲ ስጉምቲ ፕሬዚደንት ቱርኪ ረሲፕ ጠይብ ኤርዶጋን ንፍልስጤም ዘለዎ ደገፍ ዘረጋግጽ ኢሉ ሩስያዊ ኩባንያ ኣብ ቡርኪና ፋሶ ትካል ኒውክለሳዊ ህጻዓት ካሃንጽዩ ሩስያን ቡርኪና ፋሶ ናብ ህንጸት ትካል ኒውክለሳዊ ህጻዓት ዘተኮረ ስምዕ ከም ዝኸተማ ተገሊጹ እቲ ስምዕ ሰመዝ ህጻዓት ክልቴን ሃገራት ብሸውዓተን ሓሳብ ከተማ ዋጉዱጉ ቡርኪና ፋሶ ኣብ ዝገበሮ ርክብ ተበጺሖም ብመሰረት ስምዕ ድማ ሩስያዊ ኩባንያ ሮዛቶም ኣብ ምዕራብ ኣፍሪካዊት ሃገር ቡርኪና ፋሶ ትካል ኒውክለሳዊ ህጻዓት ክትሃንጽ መስርሕ ህንጸት ናይቲ ፕሮጀክት ኣብ ቀረባ መጻኢ ከም ዝጅምር ዝጠቐሰ ሰመዝ ህጻዓት ክልቴን ሃገራት ሕጽረት ህጻዓት ቡርኪና ፋሶ ክፈትሕ ልዑል ትጽቢት ከም ዝገበረሉ ገሊጾም ሩስያ ቀዲማ እውን ኣብ ምዕራብ ኣፍሪካዊት ሃገር ማሊ ትካል ጸሓያዊ ህጻዓት ንምህናጽ ዝኽእል ስምዕ ከም ዝኸተመት ጸብጻባት የረድም ኣብ መንጎ ሩስያን ሃገራት ዞባ ሳሕልን ኩሉ መድያዊ ዝምድናታት እወታዊ ገስጋስ የምዝግብ ከም ዘሎ እዩ ዝግለጽ ዝኸበርኩም ተኸታተልቲ ቤን ቲቪ ንሎሚ ዝብልናዮ መሰናዶና ኣብ ዝውዲና ኣለና ምሳና ስለ ጽናሕኩም ብልቢ ነመስግን በብዘለኹም ሰላም ተመነና